سلام كبرات سمعتي نايز مدب زتخاتاتلتي كاب እግዚአብሔር አቦናን ካብ ኢየሱስ ክርስቶስ መድኃኒናን ሰላም ንዓኻትኩም ይኹን ካብ ስሕተት ትምህርት ተሐሎ ዝብል ቀጻሊ ትምህርትና መበል 18 ክሕልፍ ኣብዚ አርእስ እዚ ሸውዓተ ዝተፈላልዩ ንኡስ አርእስታት ቀዳማይ ዘይተማጣጠነ ትምህርቲ ካልአይ ዘይተፈተነ ትምህርቲ ሳልሳይ ዝተጋነነ ትምህርቲ ራብዓይ ጉጉይ ትምህርቲ ሓምሻይ ሰይጣናዊ ትምህርቲ ሻድሻይ ሃይማኖታዊ ትምህርቲ ሻውዓይ ዓለማዊ ትምህርቲ ናብ ማሕበር አምላኽ ናብ ቤት አምላኽ አትዩ እዚ ኩሉ ሕንፍጽ ሕውስውስ ድብልቕልቕ መልክዑ ሰሓተ ክርስትና ናብ ቤት አምላኽ ናብ ህዝብ አምላኽ ከአቱ ዝገበረ ብዛዕባ የዛረብ ዘለኹ ስለዚህ በዚህ ትምህርት እዚ ንምጥንቃቅ ንምስትብሃል በተቆነዕ መንገዲ ክትመላለስ ዘኽእል ሓቂ ንምርካብ እዛረብ ኣለኹ ስለዚህ እግዚአብሔር ተረፈ ድማ ክምህረና ክንጽልይና እዚ ካብ ጉጉይ አናብባ ካብ ጉጉይ حساب نايتقال زي مردا كاب جوجوي ترجم كاب جوجوي تمنيت كاب أوكيات منافستي استلع على زمت صحتاتي نسألم بقار صوري منفس صوري قال حقي سماهرنا እግዚአብሔር طعيات سبات كنكون نهوتنا دما نرأسنان مسبصوتنان تتقم زبله كنقبرن كنبرن زخلنا حقي كاب قال املاح كزارب نصلي قدوس سمايو እግዚአብሔር አቦ በኢየሱስ ክርስቶስ ስም የመስከነክ አለሁ ካብ ዘለዓለም ንዘለዓለም ተቀድስ ስምካ ይባረክ ሕጂ ድማ ቃልካ ከተጋህሉ ከም ዝፍጸም ድማ ክትገብሮ እቲ ሓቂ ድማ ሓራይ ውጽኢሞ በቲ ዝፈለጡ ሓቂ ሓራ ህወጹ ካብ ስሕተት ድሒኖም ድማ ንህይወቶምን ንብጾቶምን ንሰምዖም ዘበለ ከድሕኑ ዝሓቂ ቃልካ ከተብርሃሎም እጽሊ نعيد ما خمس جباء مزراب كخل دقافيين ردائين صايخم أبخوكل كابزل عالم نزل عالم سم كاي بارخ أبتمج أرش حدا أكثر فخلنا دما نحومات كتسلي أمه توم زحمم نعيرد أني يسوس إلهم عاولهم أبزيت خوكل زي كونه أبتعلت على زجبرو خوكل زي كونه أبتأكل زري السمع زجبر هياو كريستوس يسوس مويت تسعي نسألاتو مرقص أقرز قبره حيلا قان انت زنبركخي نسيول سعري كأمنو كاب شيطان كدحنو كاب حمام كاب مرقم كدحنو كدقفو مسئلي سلسة مع كاننا تمسجن كاب زل عالم سم كاي بارخ بيسوس كريستوس آمين جابهرين مسجن أبزة مرتزي قطر زي بلو إلوكم يا أبزة حلفة كاب كأربعة حموشن نلعلي ساعة 5 زبصح حسب تمرتات كم زل أبتو زي تماطات أنا تمرتي ጸጋ ጥራይ ግብር ዘይ ብሉ ግብር ጥራይ በዘይ ጸጋ ዘይ ብሉ ተጋነነ ማለሲ ተመጠጠ ሚዛኑ ዘይ ሐልወይ ሚዛናው ዘይ ኮነ ካል ፍቅር ጥራይ ምሕረት ጥራይ ናይ እግዚአብሔር ፍርድን እግዚአብሔር ጸልቅ ከም ዝኾነን ጭከነኡን ዘሪ ካልከ ኃጢአተኛን ፈላሊኻ ምርአይ ዘመናዊ ፍልስፍና ዘምጾ ስሕተት ካልከ ኩሉ ካብ አምላኽዩ አምላኽ ጥራይ ኩሉ ዝገብር ጸሊኻ ወላ ሓንቲ ኮነን ሓሶት ዘይተመጣጠነ ፍልጠት ካልከ እንታይ ዝብል ኣሎ ጸጋን ምሕረትና በልካ ኣብ ጸጋ አምላኽ ምልጋጽ ወይ ድማ ጸጋ አምላኽ ዘይትርጉም መሃብ ሰድድ በምሕረት አምላኽ ዘላግጽ ካልከ ኣብቲ ብደመው ዝዓደጎ ህዝቢ ኣይተኽሰስ ኣይትንቀፍ بدون موزع عندك خبوريو النابلكا
نذب السجا بتمنيتو زملالس تمنيتو زي قتله بحات يا زملالس زبي محلاق ازي ابا زي تماطاطنا وي ميزانو زي حلو تمرتي ابتي بامنا زي تفتنه تمرتي نابصحنا زي ساغر ابتي ناي مجمريا مسرتاو تمرتي عبراويان شارشاي معرب صحيفو زلو نمجمريا ان حدش قلعو تمهرو صبا طراي زمهرو بكريستوس رخبو خزاربو زعلو سر كريستوس كنا واغا خفلو زي دليو ما انت كريستوس واغا خفيلهم ها ب صدقي زي مالالسو واغا زخفل مخانو زرسو دكتورين تراي زمهرو مثل ولدنت زبلو قبر ولدنت زي بلهم بقعت ولدنت زي بلهم مثل كهنه زبلو ناي كان بقعت زي بلهم እንደገና خالق انت ያለው ተመመስላን ራእይን بترجمن كبصح زلو عميق حسابات ناي صحفات اتقنع أكندي كترجمو مخال صبات راي إنها مجبو قلعة نسب زجبرو عبراويان حمشاي معرف كاب 10 حدا ساعة 10 بالبوناو صدقن حاتياتن كفون صبقن نمفلاي زلامد ناتلمامد كاتلمامدو زي لمامدو تاتت راي وي صبات راي ابسال ساي تغاننا تمرتي انا خاب زي طف زرئي داغم توليده اي طفني منغست املاخن زلالمان هيوتن فلاليوم زمهرو مدحاني اي طفنيو زبلو eternal salvation سبكو ابتي رابعاي غوغوي وي سحته تمرتي وباتات منفس قدسن غبر حيلي ناي منفس قدسن مس حواريات اختيميو حليف يزبلو أنا حدش فطرتي كل بحريات أملاخ لني زبلو سبدا داغم مستولده منفسو اي ركس اي موت زبلو سب بززاربو بزغبرو تحتات زي قبر منفساو فلسفنا تاي ما سنس خوينو زيت بدحري زله سيطان دالو انابلكا حسب سبت طياقيو زعبا زاربون زغبرون لما أنت أذكرنا نزارب ولدما بكرسوس مسأمن حدث بنسحة أيدليونيو زبلو حصد زعباز أذكر خزاربي كالي كل حمان كاب ديابلوسيو محمان كاونا يتقبل له نابلو بحات أنسب كم زحمم بشيط أنسب تراي زي كوني جاب هير بعلو خم زحمم مرقم كم زلو بمرقم سب كم زحمم دقمت تنقلا نسب كم زبدلو زي فلطو كله خبتم كله خفوس الله هلز ويلز زبلو اتقال املاح جن زي كوني كم تزبلو زي كوني نرسم بزطعم اب سالون كوين استسبكه وانجيل سبكو على ما نايت ملختي حساب نايت قال زي كونس كم دليوم نتقال زترجمو كالكي ابت سيطاناوي ويا غاننتاو تمرتخه موسبو يركس يقدس زبلو بلعي يركس يقدس زبلو زي كونه يسوس بسغا اي مصن سغا زمسليو نيرو ومبر سغا يلبسن زبلو بعال نايغنوستيك سما مهران يسوس كريستوس يسوسن كريستوسن ببايني زبلو يسوسن كريستوس كم زخونه زخدو كريستوس سبتراي املاخ ايكونن زبلو املاخنت يسوس كريستوس زخدو يسوس فصم املاخ فصم سب مخانو زخدو كريستوس بمنفس مويتو ابسيول بما اسر موت اسيرو ابيد اغاننتو وديقو زبل حصد
ተፈጸመ ምስ በለ ኩሉ ተፈጺሙ ኣብ መስቀል መጋረጃ ቤት መቅደስ ኳን ኣብ ክልተ ተፈርቲሩ ኣምላኽ ከኣና ኣብ መቅደስ ናብቲ ክብሪ እተው ኢሉ ተፈጸመ ማለት እዩ ሓሶት ካልከ ካብ መንፈስ ተወልደ መንፈስ እዩ ካብ ስጋ ተወልደ ስጋ እዩ ሰብ መንፈስ እዩ ዝብሉ ሓሶት ኣነ ካብቲ ዘርኡ ኣለኒ ስለዚ ኣነ ከም ወዲ ኣምላኸ ኣነ ድማ ክርስቶስ ዝብሉ ኣነን ክርስቶስን ኣነን ወዲ ኣምላኽን ፍልል የብልናን ዝብሉ ሓሶውቲ ካልእ እንታይ ኣሎ ኣብ ሻድሻይ ሃይማኖታዊ ወይ ስርዓታዊ ትምህርቲ ካብ ሓቂ ዘበለ ምህሮ ሰብ ኣብቲ ሓቂ ገለ ዝወስኸ ምህሮ ሰብ ነቲ ሓቂ ዝገልበጠ ምህሮ ሰብ ኣብቲ ሓቂ ካብ ሓቂ ዘበለ ምህሮ ሰብ ኣምልኾኑ ማርያም ኢየሱስ ፍጹም ሰብ ፍጹም ኣምላኽ ተኾይንስ ሰብነት ኣለዎ ንሰብ ክድንግጸሉ ፍጹም ሰብ ፍጹም ኣምላኽ ምዃንስ ሊቀ ካህን ኮይኑ ብድኻምና ክድንግጸልና ምእንቲ እዩ እንታይ ኣድለየ ፈጣሪ ንሱ ከድሕኖ ንፍጥረቱ ሰብ ከዓ ባዕሉ ስጋ ለቢሱ ዝመፀ ንሱ ኣምልኾ ስግደት ዝግብኦን እግዚኣብሔር ከሎ ኣምልኾ ዝግብኦን እግዚኣብሔር ከሎ ብዘይ ካልኦት ኣማልኽቲ ኣይትፀውዕ እናበለ ከሎ ልክዕ ከም ኣምላኽ ጌርካ ምፅዋዕ ወይ ከዓ ኣማላድነት ኢየሱስ ክርስቶስ እኹል እዩ ኣብ መንጎ ኣምላኽን ሰብን ማእከላይ ሓደ ጥራዩ ሓደ ካልእከ ኣብቲ ሓቂ ዝወሰኸ ምህሮ ሰብ ከዓ ኣብቲ ቅዱስ ፅሑፍ ካልኦት ፅሑፋት ምውሳኽ ኩለን ፅሑፋት ብዛዕባ እን ዝምስክራ እናበለ ካብትን ሓዊስካ ክርስቶስ ዘየኽብር ካብ ክርስቶስ ዘውፅእ ማእከልነት ናይ ክርስቶስ ዘይሕሉ ፅሑፋት ምውሳኽ ትሩፋት መጽሓፍቲ ኣዋልድ መጽሓፍቲ ኣዋልድ ስለምንታይ ልካየዳ መጥዒንቲ ኮይኑ ትሩፋት ስለምንታይ ኢሎም ካቶሊክ ተዳጥዑ ኮይኑ ተመርቢሩ ዝተረፈ እኳ እዩ ካልእ ድሕሪ ሞት ንስሓ ኣሎ እናበሉ ፑርጋቶሪ ዝምህሩ ነቲ ሓቂ ዝገልበጠ ምህሮ ሰብከ ካብ ምእዛሲ መስዋእቲ ወቅዳ መስዋእቲ ከይተኣዘዝካስ መስዋእቲ ከም ሳኦል ኣንታ ጽንምባሪ ኣምላኽ ዝፈቱ ከምቲ ትእዛዙ ምግባር መስዋእቲ ይኮነን ምሕረት ፈቱ መስዋእቲ ይኮነን መስዋእቲ ፈቱ ምእዛዝ ፈቱ መስዋእቲ ይኮነን ዝብል እዚ ኩሉ ሓቅታት ኣብቲ ካልእከ ኣብ ክርስቶስን መስቀሉን ክንተተኩር ናብ ካልእ ዝወስደካ ንመስቀል ዝውግድ ካልእከ ኣብቲ ኣብ ቃል ኣምላኽ ዘየለ ዝምህሩኸ መርገም የለን ዝብሉ ኣብቲ ዓለማዊ ወይ ስጋዊ ትምህርቲ ኸ ናይ ሎዶቅያ ቤተ ክርስቲያን ካብ ዓለም እዚ ዘይበሃል ሓሶት ፍልስፍናታት እትያ ኣይሙቕ ኣይዝሑል ዝኾነት እዚ ኩሉ ንሃይማኖታት ማዕረ ንክርስቶስ ምስ ነቲ ሞይቱ ተስእሲ ምስቶም ሞይቶም ተረፉ መራሕቲ ሃይማኖት ሰራሪዕካስ ንዓለም ክምቻእ ንርእስኻ ክምቻእካ ክርስቶስ ፈሊኻ ዘይምርኣይ ኮምፕሮማይዝ ምግባር ቶለራንስ ተፃዋርነት ደሓን ኖ በይኑ መድሓኒ ኣብ መንጎ ኣምላኽን ሰብን እግዚአብሔር ንወዲ ሰብ ዝለኣኾ ሓደ ኢየሱስ ክርስቶስ ጥራይ ስለዚ ኣብዚ ሓሶት ትምህርታት ቁጥሪ ዘይብሉ ኣሎ እምበር ናብቲ ናይሎም መዓንታ ኣርእስተይ ክሓልፍ ኣብዚ ናይሎም መዓንታ ኣርእስተይ እንታይ ኢለ ነይረ ክርስቶስ ወይታ ብኡ ምስ ኣመንካ ብድሕሪኡ ንስሓ ኣይድልን እዩ ዝብሉ ብዙሓት እዮም ብዙሓት ካብዮም ኣምፂኦሞ ዘገርሙ እዮም ናብ መላእኽቲ ድዮም ተለዊጦም ኮይኖም ወይ ኣብ ምድሪ ስለ ዘየለው ድዮም ወይ መስሓት ሰይጣን ስለ ዘየለው ድዩ
ዘገርሙ እዮም ሰብ ክንስሕ ኣየድልዮን ዝብሉ ርእሱ ኸዋርድ ክሕስ ኣየድልዮን ዝብሉ ሰብ ብኸፍኣቱ ብትምኒቱ ምስ በደለ ወይ ምስ ዓመፀ ብሓሳቡ ብፍቓዱ ብውሳኒኡ ተሓታቲ ዘይገብር ጥራይ ዘይኮነስ ንርእስኻ ኣብ ቅድሚ ኣምላኽ ኣብ ቅድሚ ፍጹም ብርሃን ኣብ ዘይቀረብ ብርሃን ዝነብር ኣምላኽ ርእስኻ ሙሉእ ምግባር ምልእቲ ጌርካ መመልላስ እዚ ዓብ ስሕተት እዚ ኣብቲ ዘለኻዮ ኸይትውስኽ ጉድለትካ ኸይትርኢ ዝገብር ሓሳዊ ትምህርቲ ኣጋንንታዊ ኢኻ ትዛዕበየ ስሕተት ግና ነቲ ተንብቦ ቃል ኣምላኽ እናረኣኻዮ ምጥላም እዩ ምኽዋል ምግራድ ጽሑፍ እናንበብዎ ይኽሕዱ ማለት እዩ ብዛዕባ ንስሓሲ ቁፅሪ ዘይብሉ ኣብ ብሉይ ኪዳን ኣብ ሓድሽ ኪዳን ተጻሒፉሎ ምስ ኣመንካ ብጎይታ ብርሃን ህይወት ምስ ተቐበልካ ኸይተረፈ ዘገርም እዩ ናይ ሎዶቅያ ቤተ ክርስቲያን ናይ ሳርዴስ ቤተ ክርስቲያን ስሕተት እዩ ስሕተት ቃል ኣምላኽ ግና ንስሓን ጣዕሳን ምምላስን ከም ዘሎ ትንሳሕ ትጣዓስ ትምለስ ግብሪ ንስሓ ኸኣ ትገብር ኩሉ ሰዓት ካብ መጀመርታ ክሳዕ መወዳእታ መጽሓፍ ቅዱስ ብዛዕባ እዚ ይዝምር እኳ ደኣነ ኣምላኽ ብዝቐረብናዮ መጠን ድኻምናን ጸልማትናን ይዘርየና እናተጋህደ ምኽንያቱ ብርሃን ፍልጠት ክንረክብ ናይ ግዲ እዩ ስለዚ ጸልመተ ክፍሊ ኣለና ኣብ ህይወትና ሕጂ ቃል ኣምላኽ ብርሃን ስለ ዝኾነ ቃልካ ንእግረይ መብራህትን መንገደይ ብርሃን ስለ ዝብል ብብርሃንካ ብርሃን ንርኢ ኣለና ስለ ዝብል ወእግዚአብሔር መብራህተይ ኢኻ ንጸልማተይ ተብርሆ ንብርሃነይከ ተድምቆ እናተባህለ ኣበይ መዝሙር ዳዊት 18 መዝሙር ዳዊት 36 ካብ 9 ክሳብ 10 መዝሙር ዳዊት 119 105 ቃል ኣምላኽ ህያውን መስለጥን እዩ ውሽጢ ኣቱ እቲ ኣብ ቅድሚኡ ነቕርቦ ድማ ጋህ ዝበለን ቁልዕን እዩ ተባሂሉ ኣሎ ዕብራውያን 4:12-13 እሞ እግዚአብሔር ዕለት ዕለት ክንምለስ ይደልየና ኣብ ትንቢት ኢሳያስ ኣታ ኣብ መቕደሰይ መጺኹም ኣዳውኩም ምስ ተልዕሉ መስዋዕት ምስ ትገብሩ ዕጣን ምስ ተዓጥኑ ፍንፍኖ ኣለኹ ሰናይ ግብሩ ግበሩ ተሓጸቡ ንጽሑ ሽዑ ሓጢኣትኩም ከም ጅኹ እኳ እንተቕሐ ከም ጻዕዳ ጸምሪ ክኸውን ኢልዎም ነቶም ብኡ ዝኣመኑ ደቂ እስራኤል ከም ዝዋዕውዕ እንተቕሐ ከዓ ከም በረድ ከጻዕድዎ ኢሉ ካልእ እዚኣቶም እንታወትዮም ኢሉ ኣብ ራእይ ዮሐንስ ምዕራፍ 1 ብደሙ ይሓጽበና 4:6 ካብ 4:6 ቀዳማይ ምዕራፍ ራእይ ዮሐንስ ኣብ 7ይ ምዕራፍ ግን እዚኣቶም እንታይ እዮም ኢሎም ኢልዎ ሓደ ካብቶም 14 ሽማግለታት እዚኣቶም ካብቲ ሃሩር ዝመጹ ካብ መከራ ዝመጹ እሙናት ክዳውንቶም በቲ ደም ገንሸል ዝሓጸቡ ንሳቶም ብእምነቶም ተኾይኖም ሓጽበው ዳብዶም ብንስሓ ዓበሶም እናዘዙ ጎይታ ሓጺቡ ንጥራይ ይኹል ንሱ መጀመርያ ሓጽበና ናብኡ ምስ መጻና ዝቐደመ ሓጢኣት ናብኡ ብድሕሪኡ ግን ኣብ ምድሪ ክንመላለስ ኮልና ብዝጎደልና መጠን ይንጽሐና ስለምንታይ ቀዳማይ መልእኽቲ ዮሐንስ ምዕራፍ 1 ካብ 5 ክሳዕ ካልኣይ ምዕራፍ ቁጽሪ 4 እግዚአብሔር ብርሃን ምዃኑ ኣብኡ ድማ ሓንቲ እኳ ጸልማት ከም ዘየሎ ንፈልጥ ኢና ኢሉ ኣብ ጸልማት እናተመላለስና ነቶም ኣመንቲ እኳ እዩ ኣብ ብርሃን ኣለኹ ንብል ንሕሱ ኣለና ምስኡ ከዓ ሕብረት የብልና ርእስና ንጥብር ኣለና ንሓጢኣትና እንተተናዘዝና ንሓጢኣትና ይቕረ ክብለልና ካብ ኩሉ ዓመፃና ክንፀሃና ግን እሙን ጻድቕን ሓጢኣት ኣይገበርኩን እንተበልና ከዓ ኢሉ ቃሉ ባና የለን ኢሉ በኣር ኣሕዋተይ ሓጢኣት ከይትገብሩ ምእንቲ ከይትገብሩ ጽሒፈልኩም ኣለኹ ሓጢኣት ዝገበረ እንተሎ ከዓ ባቦ ጠበቃ ኣለና ኢሉ ንመን ኣመንቲ ዓመፀኛ ሓሳዊ ንርእስኻ ተደናጊርካ ሰብ ተደናግር
بشم يسوع كريستوس متعلني لحركة بحمشة معرف قصر 15 شيء نامو زبص حاتيات الله نامو زبص حلو زبص نامو زبص حاتيات الله حدا كون حاو نامو زبص حاتيات كجبر انت رأيه يلمن እግዚአብሔር ካያረኸብ ለሊ ኢሉ ናሞ ዘብጽ ኃጢአት አለ ናሞ ዘብጽ ኃጢአት አህዋቴ ኻብጣውታት ተሐለው ኢሉ መጣም ወዳታ ካልከ እግዚአብሔር ቅዱስ እዩ አው ኃጢአት የለ አይንቱ አዝየን ጹሪያት ኃጢአት ንምርአይ አይኮነለኝ እግዚአብሔር ተመስገነ ይሁን አንባቆም ምዕራፍ እግዚአብሔር ተመስገነ ይሁን አመንገድ ገልጸ አንባቆም ምዕራፍ 1 እግዚአብሔር ተመስገነ ይሁን አይንትኻ ኃጢአት ንምርአይ አዝየን ጹሪያት ስለዚህ እግዚአብሔር ሐሰስ ይልሲ ይረኽበልካ አበሳ ስማ ስለዚህ ክትንሳሕ መንፈስ ቅዱስ መስረትአካ ሕልናኻ መስከሰሰካ ቃሉ መሰንበብካ ድማ ከም ቃሉ ኮይንካ ዘይተረኸብካ ምስኮንካ ሽዑ ትንሳሕ ትምለስ ምንሳሕ ማለት እንታይ ማለት እዩ ሜታ ኖያ ማለት ሜታ change ምልዋጥ ኖያ ሓሳብ ማለት አተሓሳስባኻ ካብቲ ናብዚ ገጽካ ክትከል ጸናሕካ ናብዚ መባል ማለት ምምላስ ዘለዎ ቅይር አተሓሳስባኻ ምስ ቀይረ ተግባርካ ቅይር رديتك غير سمعتك غير ስለዚህ ትጉይ ትስሐቅ ነርካ ትጉይ ትዘልል ነርካ ታድ ሞት ንሳሕ ርስኻ ተዋርድ ስማ አቱም ሰብክል ተልብኹም አንጽሁዳ ዝብሎም ና ያዕቆብ ጸሐፊ ምዕራፍ 4 ካብ 1 እስከ 10 ተሕትበሉ ልብኹም አንጽሁ ሰሐቁምና በኺያት ይለወጥ ዝብል አታ መታለሊ ስማ ሐሳው ስለዚህ ቃል አምላክ ንጹሪው ዝዛረብ ይብላልሁ እግዚአብሔር ይመስገን ክብርን ስሙ ይሁን ባራዒንቱ ጹሪያት አንባቆም ምዕራፍ 1 ቁጥር 13 አዝየን ጹሪያት ካለከ አበሳንተ ተቋጻጽርካስ ምን አብቅድሚ ኸደው ክብልዩ ወአምላክ ምን ተኽፈሩኻ ግና ይቅሬታ መሳኻላ ኢሉ ክብርን ስሙ ይሁን አበሳንተ ተቋጻጽርካስ ምን ይብቅድሚ ኸደው ዝብል ምን ተኽፈሩኻ ግና ይቅሬታ መሳኻላ ኢሉ 130 መዝሙር ዳዊት ካብ 1 እስከ 4 ሕራይ ባር አቅርምት ዘይቅረብ ብርሃን ክልመጽእ ኾለና አቤት መቅደስ ክሰርሖ ኾለስ ቅድም ብፀሐይ ብማይ ዝረአ በትትሪኦ ቃል አምላክ ማለት ማይ አለው ገበራ መሕጻብ ዝባሃል ትሕጸብ እግርኻን ኢትካ ደሃርና ቅዱስ ቦታ መስዓተኻ መብራህት ኣሎ ሸውዓተ ቀንዴላል ቦ ተመርመር ደሃርና ኣብቲ ዘይቅረብ ብርሃን ክትኣቱ ዝገደደ መታለሊ እናወሰኽ ከዓኻ ትኸይድ ላየር ኣይተሓሱ ሓሳዊ በብርሃት እግዚአብሔር ናወሰኸ ይዝኺ አበይ ምሳሌ 4 ምዕራፍ 18 መንገድ ጻድቃንሲ ከም ብርሃን ወገግታ ፍጹም መዓልቲ ጽላሎት ዘይብሉ ክሳዕ ዝኸውን ናወሰኸ ትኸይድ እዩ ስለዚህ አማሃሌ ምዕራፍ 2 እንታይ ኢላቶ አትፍቱተይ ገጽ ቅሪእኒ ምስ በለ ክረምቲ ሓሊፉ ዕምባባ ዓንቢቡ ምስ በለ ኖ ደመና ወይ ድማ ዘይ በርሀ ክፍሊ ስለ ዘለንሲ ደሚቁ ስጋዕ ዝበርሲ ተመለስ ክትብሎ ኾላ መሃሊ ተነቢቡሎ እግዚአብሔር ተመስገነ ይሁን መሃሊ ይብላለኹ ምዕራፍ 2 ይብላብ ቃል አምላክ ምዕራፍ 2 መሃሊ ካብ 10 እስከ 17 ብቦ እግዚአብሔር ተመስገነ ይሁን ክብርን ስሙ ይሁን ባር ኣብቲ ቅዱስ እግዚአብሔር ብራዕድን ብፍርሃትን ኢኻ ትቐርብ ንኣምላኽ መሰተኦም ገይሮሞ እዚ ቅዱስ ኣምላኽ በይኑ ቅዱስ ዝብሉ እቶም 4 ጸወርቲ መንበሩ በቶም ዝቐርቡ ንኽቅደስ ኢሉ ናቐረብካዮ ብዝኸድካ መጠን ኣዝዩ ቅዱስ እዩ ስለዚ እቶም ኣዝዮም ጥቓ መንበሩ ዘሎ ንእግዚአብሔር ቅዱስ ይብልዎ
ቅዱስ ምስ በሉ ኢሳይያስ እዚ ክንበጽ እንሐ ከናፍረይ ዝርኹስ ሰብየ ኣብ መንጎ ከናፍሮም ርኹሳት ሰባት ነብር ኣለኹ ወይላይ ጠፋእኩ ብቁጠት ገይሩ ከዓ ካብቲ መሰውኢ ከናፍሩ ተንኪዩ ነጽሂሉ ነቢ እንዲዳ ተሐሱ በዓል ኢዮብ ብርቱዕ ንስሓ ተነሲሑ ኣምላኽ ዝበደሎም መሲልዎም ድሓር ብመብራህቱ ምስ መጸግና ኣነ ርእሰይ ፍንፍን ኣለኹ ኣብ ሓመድን ሓመኹሽን ኮይነ ንስሓ ኣለኹ ኢሉ ኢዮብ 42 በዓል ዳዊት ብሓጢኣቶም ተነሲሖም ኣመንቲ ኸሎ ንእግዚአብሔር ተገዝእዎ ኸሎ ናይተና ሸውዓተ ቤተ ክርስቲያናት ተነሳሕ ረኺበልካ ኣለኹ ተነሳሕ ናይ ኤፌሶን ተነሳሕ ጴርጋሞስ ተነሳሕ ንቲያትራ ተነሳሕ ስማዕ ንሳርዴስ ተነሳሕ ንሎዶቅያ ቅና እሞ ተነሳሕ ትመንፈስ ማሕበራ ዝብለን ዘሎ ይስማዕ ኮይኑ ተሕሱ ላየር ሓጢአት ኣብ ክንደይ ይኽፈል ኣይትፈልጥን ከይትኸውን ኣብ 3 እዩ ዝኽፈል ብእንግሊዝኛ sin of commission sin of omission sin of ignorance እንታይ ብትግርኛ ኸ ናይ ምፍራስ ሓጢአት ሕጊ ተፍርስ ናይ ሕድገት ሓጢአት ናፈለጥቃ ተሓድጎ እቲ ሰናይ ምግባር ዝፈልጥ እሞ ዘይገብሮ ንዕኡ ሓጢአት ይኹን ናፈለጥቃ ከይገበርካ ይስቕ እንተልካውን ንሱ ሓጢአት እዩ sin of omission ይበሃል ምዕራፍ 4 እንታይ ኢሉ ቁጽሪ 17 እምበኣርከ ሰናይ ምግባር ዝፈልጥ እሞ ዘይገብሮ ንዕኡ ሓጢአት ይኾኖ እዩ ኢሉ ኣብ ዮሐንስ ተሓደ ሓጢአት ግን ኣብ ዮሐንስ ምዕራፍ 3 እንታይ ኢሉ ሓጢአት ምፍራስ ሕጊ ቁጽሪ 4 ነፍስ ወከፍ ሓጢአት ዝገብር ምፍራስ ሕጊ ዝገብር ሓጢአት ምፍራስ ሕጊ እሞ ኢሉ ሓደ ምፍራስ ሕጊ ሓደ ሕድገት ነቲ ዝበለካ ዘይምእዛዝ እቲ ሳልሳይ ናይ ድንቁርና ሓጢአት ዘሌዋውያን ምዕራፍ 4 ብቦታ አንብቦ እንሱ እንታይ ይበሃል ናይ ድንቁርና ሓጢአት ካብቲ ተሰወረ ንንጽሓኒ ኢሉ ሕጋጋትካ ኢሉ ፍርታትካ ኢሉ ትእዛዛትካ ኢሉ ስርዓታትካ ኢሉ ኩሉ ኢሉ ድሕሪ ኩሉኸ ብምሕላው ዓብ ሓሳር ካብ ተሰወረ ንንጽሓኒ ዘይበጽሐክዎን ክህሉ ይኽእል ኢሉ ዘሌዋውያን 4 ብቦ ራብዓይ ምዕራፍ ዘሌዋውያን ቁጽሪ 2 ቁጽሪ 13 ቁጽሪ 22 ግለሰብ ክብድል ይኽእል ዘይፈለጠ ከይፈለጠ ምስ ፈለጠ ይነሳሕ ይናዘዝ መስዋዕት ይቕርብ እታ ማሕበር ብምልእታ እቲ ካን ከይተረፈ ከይፈለጠ ዝበደሎ ይነሳሕ ይብል እምበር ንርእስኻ ንስሓ የለን ምባል ጻድቕ መቁጻር እዩ ዓመፃ ጻልእካ ጽድቂ ፎትኻ እግዚኣብሔር ኣምላኽካ ብዘይተሓጎስ ቀብኣካ ኢሉ ኩሉ ዓመፀኛ ብጀካ ኢየሱስ ተነሳሕ ባርከን ጽልየ ንሕውማት ቅዱስ ሰማያዊ እግዚአብሔር ኣምላኽ ብኢየሱስ ክርስቶስ ናዝራዊ ስም በዛ ሰዓት እዚኣ ሓሚሞም ዘለው በየሱም ሕማሞም ይቀንጸል በየሱም ኣዳም ኣብ ዘንበርዎ ይሰበር ንሓዋር ይጥፋ ደምሰስ ይበንቆስ ሓዊ የቃጽሎ ሽምካ ይበንቁሶ በየሱም